ኣብዚ ትሕቲ ባሕሪ እቲ ንብረት ጥራይ ዘይኮነስ ናይ ሰብ ኣካል ከይተረፈ ተረኺቡ እዩ። ሰላም ክቡራት ቤተሰብ እዚ ቻናል፣ ኣብ ናይ ሎማዓንቲ መደብ ኣብ ትሕቲ ቃላያት ተረኽቡ ዝተፈላለዩ ፍጡራት ክንዕዘብ ኢና። ናብዚ ቻናል ሓደሽቲ ተኾይንኩም ሰብስክራይብ ብምግባር ቤተሰብ ኩኑ። ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለየኒ። ናብቲ መደብ ክወስደኩም። እቲ ናይ ፈለማ ሓደ ብዕምቆት ዝሕምስ ናይ ባሕሪ ሳይንቲስት ከምቲ ልሙድ ዕጥቁ ኣማሊኡ ናብቲ ባሕሪ ውሽጢ ይኣቱ። ኣብዚ ሰዓት ግና ኣብ ቅድሚ ሕጂ ተራእዩ ዘይፈልጥ ፍሉይ ዝኾነ ፍጡር ይረክብ። እዚ ፍጡር እውን ኣዝዩ ነዊሕ ዝኾነ ናይ መተንፈሲ ኣካል ዘለዎ እዩ። ብሓፈሻ ቁመቱ ሙሉእ ናብ 7 ሜትሮ ከም ዝጽጋዕ ድማ ክጽናዕ ተኻኢሉ እዩ። ኣብዚ ሰዓት እውን ዋላ ሓንቲ ከይሰንበደ ብቕልጡፍ ካሜራ ብምውጻእ ናብ መላእ ዓለም ዝተርፍ ቪድዮ ከትርፍ ክኢሉ እዩ። እቲ ካልኣይ ኣብ ኖርዌይ ውሽጢ ሓደ ፍሉይ ዝኾነ ናይ ዓሳ ዓሌት ክርከብ ክኢሉ እዩ። እዚ እውን ፒሪፉል ዝተባህለ ናይ ጄሊፊሽ ዓሌት እዩ። ቀጺሉ እውን 12 ዝኾኑ ቀጠንቲ ኣእዳው ድማ ይርከብዎ እዮም። እቲ ጠባዩ ድማ ከምቲ ኣብ ፊልም እንሪኦ ናይ ቫምፓየር ዓይነት ፈጺሙ ጸሓይ ዘይፈቱ ናይ ጸልማት እንስሳ እዩ። ካብዚ ቀጺሉ እውን በቲ ማጂክ ዝመስል ሕብሩ ናብ ብዙሕ ቀለም ናይ ምልውዋጥ ክእለት ኣለዎ። እቲ ሳልሳይ ኣብ ባሕሪ ውሽጢ ብርወት ክቕዳሕ ዝኸኣለ ቀይሕ ሕብሪ ዘለዎም ፍጡራት ኣብ 1009 ጫማ ዕምቆት ክርከቡ ክኢሎም እዮም። እቲ ምስሊ እውን ኣቕሪቦም ንምርኣይ እንትፍትኑ እቲ ቀይሕ ሕብሪ ሓደ ኣብ ውሽጢ ዝርከብ መፍርሒ ኣካሉ እንትኾን እዚ ድማ ናይ ዓሳ ድራጎን ክብሉ ሰይሞሞ እዮም። ኩሉ ኣካላቱ ድማ በቲ መብለጭለጪ ዝኾነ ሓርፋፍ ቆርበት ተሸፈነ ከም ዝኾነ ገሊጾም እዮም። እዚ ብርቕሪቕ ሕብሪ እውን ንካልኦት ዓሳሱ ካብ ርሑቕ ብምስሓብ ናብ መግብነት ንከውዕሎም ዝሕግዞ እዩ። እቲ ራብዓይ ኣብ ፊሊፒንስ ውሽጢ እተረኽበ መፍርሒ ፍጡር እዩ። ኣብቲ ፈለማ ልክዕ ምስ ረኣዮ ሓደ ዓቢ እምኒ እኳ ተመሰሎ፣ መብራህቲ ወሊዑ እንትሪኦ ግና ሓደ ዓቢ ናይ ባሕሪ ፍጡር ዓጽሚ ከም ዝኾነ ክርዳእ ክኢሉ እዩ። እዚ እውን ኣብቲ ጥንቲ ግዘ ብኣፈ ታሪኽ ምስ ዝዝረበሉ ሌቫታይን ተባህለ ናይ ባሕሪ ፍጥረት እቲ ግጅፈቱን ምስሉን ከም ዝመሳሰል እውን ገሊጾም እዮም። ምናልባሽ እውን እዚ ድሕሪ ብዙሕ ግዘ እተረኽበ ናይ ዓጽሚ ኣካል ናሃቱ ይኹን ኣይኹን ንዝብል ሕቶ ክሳብ ሕጂ እውን ክምልስዎ ኣይከኣሉን። እቲ ሓምሻይ ካብ ዕምቆት ብሮቦት ተቐድሐ ሓደ ፍሉይ ዝኾነ ፍጡር እዩ። እዚ እውን ኣብ ጸልማት እኳ ተነበረ ናይቲ ካሜራ ናይ ብርሃን ላይት እንትውስኾ ግና ኣዝዩ መፍርሒ ዝኾነ ገጅፍ ፍጡር እዩ። ድምፁ እውን እንተኾነ ኣዝዩ ዘሰንብድ ናይ ባሕሪ ፍጡር እዩ። ስዒቡ እውን እዚ ቅድሚ ሕጂ ተራእዩ ዘይፈልጥ ናይ ባሕሪ ፍጡር ነቲ ካሜራ ዝረኣዮ ብዝመስል መልክዑ ተመሊሱ ክጠፍእ ተራእዩ እዩ። እቲ ሻድሻይ ሓደ ዑደተኛ ናብ ምሕማስ ኣብ ዝኸደሉ ግዘ ዝረኸቦም ናይ ባሕሪ ፍጡራት እዮም። እዚ ሰብ ተጸጊዑ እንትሪኦም ከምቲ ዝሓሰቦ ተኽልታት ኮይኖም ኣይረኸቦምን። እኳ ደኣስ ነቲ ፍርቂ ኣካሎም ቀቢሮም ነቲ ፍርቂ ኣካሎም ካብቲ መሬት ብምውጻእ ልክዕ ንተመን መሳሊ ኮይኖም ረኺብዎም እዩ። እቲ ሻውዓይ እዚ ሓደ ዑደተኛ ኣብ ሞባይሉ ብምቕዳሕ ናብ መላእ ዓለም ዘትረፎ ናይ ባሕሪ ፍጡር እዩ። እዚ ፍጡር ብኣንቴና እተኸበ ብዝመስል መልክዑ ምስ ሴፓ ብተመሳሳሊ ኣንቴና ተራኺቡ ክረአ ክኢሉ እዩ። እቲ ሻምናይ ሓደ ዳይቨር ናብ ውሽጢ ባሕሪ ኣብ ዝኣተወሉ ግዘ ፈጺሙ ዘይተጸበዮ ነገር ክረክብ ክኢሉ እዩ። እዚ ፍጡር እውን ካብ ካልእ ፕላኔት ዝመጸ እምበር ፈጺሙ ናይ ባሕሪ እንስሳ ኣይመስልን ነይሩ። 13 ኣእጋርን ጄል መሳሊ ናይ ርእሲ ቅርጺ ዘለዎ እንትኾን ሙሉእ ርእሱ ድማ ኣስናን ስለ ዝነበሩ መፍርሒ ክኾን ገይርዎ እዩ። እዚ ዳይቨር ድማ ነቲ ዝረኸቦ ፍሉይ ዝኾነ ፍጥረት ናብ ኢንተርኔት ብምዝርጋሕ ርእይቶታት ዋላ እኳ ተተቐበለ፣ ሳይንቲስትታት ከም ዝብልዎ ተኾይኑ ግና ሜሊ ቤርቬርድ ዝተባህለ ናይ ባሕሪ እንስሳ ከም ዝኾነ ገሊጾም እዮም። እዚ እንስሳ በቲ ርእሱ ተጠቂሙ ዝበልዖም መግቢ ብምእካብ ንሓደ መስመርያ ዝኣክል ቁመት ከም ዘለዎ ገሊጾም እዮም። እቲ ታሽዓይ ነዋሕቲ ናይ ሕቖ ኣዕጽምትን ገጅፍ ኣካልን ዘለዎ ዘይፍለጥ ፍጡር ኣብ 2007 ጫማ ዝዕምቆቱ ክርከብ ክኢሉ እዩ። ን100 ጫማ ዝኣክል ቁመት ዘለዎ እንትኾን ንሳይንቲስታት እውን ድንግርግር ክብሉ ገይርዎም እዩ። ኣብ መጠረሻ ግና ናይ ባሕሪ ውሽጢ ድራጎን ዓሌት ክኸውን ከም ዝኽእል ተገሚቱ እዩ። እቲ ዓስራይ ኣብ እተፈላለዩ ናይ ፊልም ምርኢት ከም እንሪኦ ስፔስሺፕ መሳሊ ኣብ ትሕቲ ባሕሪ ብናይ ራዳር ሓገዝ ክርከብ ዝኸኣለ ፍጡር እዩ። እዚ እውን ንብዙሓት ክግረሙ ገይርዎም እዩ። ብፍሉይ ዲዛይን ተሰርሐ ዝመስል እዚ ፍሉይ ዝኾነ ፍጡር ሓደ ሓደ ካብ ስፔስ ዝወደቐ ናይ ኤልየን ንብረት ከም ዝኾነ እንትግምቱ፣ ሓደ ሓደ ድማ ናይ ጥንቲ እምኒ ክኸውን ከም ዝኽእል ገሚቶም እዮም። 11 ኣብ ባሕሪ ውሽጢ ጠሊቓ እትርከብ ኣብ ናይ ታይታኒክ መርከብ ሓደ ናይ ህፃን ቆልዓ ጫማን ናይ ጓል ጫማን ዋላ ሓንቲ ከይበስበሰ ክርከብ ብምኽኣሉ ንሳይንቲስትታት ክግረሙ ገይርዎም እዩ። ካልኦት ኣብታ መርከብ ዝርከቡ ኣቑሑት ዝበስበሱ እንትኾኑ፣ እዚ ናይታ ኣደን ህፃን ቆልዓ እተረኽበ ጫማ ግና ብኸምዚ መልክዑ ምርካቦም ኣደኒቕዎም እዩ። እዚኣተን ጫማታት እውን ክሳብ ሕጂ ክጸንሓሉ ዝኸኣለ ምኽንያት በቲ እተሰርሓሉ ናይ ኬሚካል ነገር ከም ዝኾነ እውን ክፍለጥ ክኢሉ እዩ። ካብዚ ብተወሳኺ እውን ካልእ ናይ ገጽ ቤትሮን ናይ ሓጺን ዓራትን ብኸምዚ መልክዑ ክርከቡ ክኢሎም እዮም። እቲ 12 ኣብ ናይ ጥንቲ ግዘ ኣብ ሓደ ወቕቲ ናይ እስራኤል ናይ ባሕሪ ወደባታ ተቖጻጺሮም ኣብ ዝነበሩሉ ሰዓት ከምዚ ዓይነት ክባር ዝኾነ ነዊሕ ናይ ካራ ስራሕ ን900 ዓመታት ዝኣክል ኣብ ባሕሪ ውሽጢ ጸኒሑ ክርከብ ክኢሉ እዩ። ብናይ ኣውሮጳ ኣቆጻጽራ ኣብ ኦክቶበር 2021 ብሓደ ዳይቨርት ሰብ እዚ ካራ ስለ እተረኽበ ብህጹጽ ናብ ሳይንቲስታት ይስደድ። እዚ ድሕሪ ምዃኑ ድማ ኣብ ናይ እስራኤል ሙዚየም ውሽጢ ኣትዩ ናይ መስሕብ ቱሪዝም ክኸውን ከም ዝኽእል ትጽቢት እናተገብረሉ እዩ። እቲ 13 ኣብ ስፔን ውሽጢ ኣብ ላ ፓልማ ደሴት ሓደ መፍርሒ ዝኾነ ናይ መቓብር ቦታ ክርከብ ክኢሉ እዩ። እዚ እውን ን40 ፈለስቲ መዘከርታት ተሰርሐ እዩ። እዚ ብናይ መስቀል ቅርጺ እተሰርሐ ናይ ባሕሪ ሓወልቲ ኣብ 20 ሜትሮ ዕምቆት ዝርከብ እዩ። ብናይ ኣውሮጳ ኣቆጻጽራ ኣብ 1570 ዓመተ ምህረት ከም እተሰርሐ ዝግለጸሉ እንትኾን፣ ኣብቲ ሰዓት ብናይ ደቂ ፈረንሳ መርከብ ኣብ ዝኸድሉ ሰዓት ኣብ ትሕቲ ቀይዲ ስለ ዝወዓሉ ብህይወቶም ንዝጠሓሉ ፈለስቲ መዘክር ንምግባር ተሰርሐ ሓወልቲ ከም ዝኾነ ይግለጽ እዩ። በቲ ናይ መስቀል ቅርጺ እተሰርሑ ሓወልትታት ቅድሚ 20 ዓመታት ናብቲ ባሕሪ ውሽጢ ንክኣትዉ ተገይሮም እዮም። ተፈጥሮ እውን ንደቂ ሰባት መዘክር ብኸምዚ መልክዑ ክሳብ ሕጂ ክተጽንሖም ብምኽኣላ ወይ ጉድ ክንብል ገይራትና እያ። እቲ 14 እዚ ኣብ ባልቲክ ባሕሪ እተረኽበ ብኣማኢት ዝቑጸር ዕድመ ዘለዎ ብዕንጨይቲ እተሰርሐ ዝመስል ገጅፍ ሓድሽ ፍጡር ብሓደ ዑደተኛ ክርከብ ክኢሉ እዩ። እዚ ኣብ ሃገረ ሽወደን ተረኽበ ብናይ ኤውሮጳ ኣቆጻጽራ ኣብ 1495 ዓመተ ምህረት ኣብ ባሕሪ ውሽጢ ጥሒሉ ዝጠፍአን በጋጣሚ ግና ኣብ ቀረባ ዓመት ብኸምዚ መልክዑ እተረኽበ ቅርጺ ኮይኑ ክምዝገብ ክኢሉ እዩ። እቲ ቅርጺ ድማ ብኣፉ ተጠቂሙ ካልእ ፍጡር ይምገብ ዘሎ ዝመስል ዓይነት ቅርጺ ዘለዎ እዩ። 15 ብሓደ ዳይቨርት ሎክዲኤል 1011 እተባህለ ኣውሮፕላን እንትኾን ኣብ ጽምዋ ዝኾነ ባሕሪ ውሽጢ ክርከብ ክኢሉ እዩ። እቲ እተረኽበሉ ቦታ ድማ ኣብ ትራይስታር ኣቆባ ኣብ ጆርዳን ውሽጢ እንትኾን እቲ ኣውሮፕላን እውን ምስ ሙሉእ ኮፍ መበሊኡን ኣቑሑቱን ብጽቡቕ ኩነታት ክርከብ ክኢሉ እዩ። በዚ ምኽንያት ድማ እቲ ዳይቨርት ነታ ኣውሮፕላን እናተንቀሳቐሰ ኣብ ዝርእየሉ ሰዓት ሓደ መሰንበዲ ዝኾነ ነገር ክረክብ ክኢሉ እዩ። እዚ እውን ኣብቲ ናይ ሽቓቕ ክፍሊ ውሽጢ ኮፍ ኢሉ ዝረአ ናብ ዓጽሚ እተለወጠ ናይ ሰብ ኣካል እዩ ነይሩ። እዚ እውን ብሕታዊ ኣብታ ኣውሮፕላን ዝነበረ ሰብ ኮይኑ ክርከብ ክኢሉ እዩ። 16 ኣብ ሓደ ወቕቲ ሓደ መገረምን ኣዝዩ ዘደንቕን ጻዕዳ በረድ ዝመስል ናይ ባሕሪ ውሽጢ ተኽሊ ንብዙሓት ከደንቕ ክኢሉ እዩ። 20 ኢንች ቁመት ዝነበሮ እዚ ተኽሊ ከም ብራንች ዝመስሉ ንኣሽቱ ናይ ኩዕሶ መሰል ጻዕዳ ነገራት እውን ነይሮምዎ እዮም። ኮይኑ ግና ነዚ ተኽሊ ንምትንካፍ ዝተጸግዐ ዝኾነ ይኹን ዓይነት ፍጡር ብቕልጡፍ በቲ ኩዕሶ መሳሊ ኣካሉ ናብኡ ክጽጋዕ ብምግባር ናብ ውሽጢ ብምእታው ኣድቂቑ ዝሓኪ ኣዝዩ ሓደገኛ ተኽሊ እዩ። ክቡራት ቤተሰብ፣ ናይ ሎማዓንቲ መደብ ኣብዚ ይፍጸም። እንተፈቲኹሞ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግለጹለይ ክብል እፈቱ።